ያሉ ስልጣኔዎች ኢትዮጵያ ውስጥ ያሉ ስልጣኔዎች ቅድመ አክሱም እና ከአክሱም በኋላ ብለን በሁለት ብንከፍል አክሱም ብዙ የተነገረለት ስለሆነ ቅድመ አክሱም የዛሬ 2500 ዓመት ዓለም ገደማ አሁን 3000-4000 ገደማ ሆኗል ማለት ነው። የፑንት ስልጣኔ ነበረ። የፑንት ስልጣኔ ግማሽ የሚያህል ኢትዮጵያን ይዞ ዋና ፎከሱ ቀይ ባህርን የሚቆጣጠር ነው። ፑንት ወጥቶ ሲወርድ የኩሽ ስልጣኔ መጣ። የኩሽ ስልጣኔ እንደገና ቀይ ባህርን በስፋት ይዞ እዚህ ጋር እንደምታዩት ወደ ኋላ እስከ ሱዳን ድረስ ይሰፋል። የኩሽ ስልጣኔ ወድቆ የዳማት ስልጣኔ ደግሞ ሲመጣ የተወሰኑ የሚከፋፈሉ አሉ። ግን አሁንም ቀይ ባህርን አባይን መቆጣጠር ኢትዮጵያ ውስጥ የነበሩ ስልጣኔዎች ሁሉ ፋውንዴሽን ነበር። በኋላ የአክሱም ሲመጣ አክሱም ወደ ኋላ ያለውን ቀንሶ ወደ የመን በተወሰነ ደረጃ ወደ ደቡባዊ ሳውዲ ህንድ ድረስ የሚዘረጋ ሰፋ ያለ ኢንፍሉዌንስ ያለው በወቅቱ ከነበሩ 4 ሀያላን መንግስታት እንደ አንድ የሚወሰድ መንግስት ነበር። በዓለም ላይ ስልጣኔ ነበር ከተባለ በዓለም ላይ ከድንጋይ ጋር የሚያያዝ ሙከራዎች ነበሩ ከተባለ አንዱ ያለው ኢትዮጵያ ውስጥ ነው። ለምሳሌ አክሱም ሕጂ እንታይ ትሰምዑ ኣለኹም እዚ ናይ ሕጂ ለንቀነ ገይርዎ ዘሎ ናይ መወዳእታ ሌክቸር ናቱ እዩ። እቶም ፓርላማ ኣኪቡ ይምህሮም እዩ ዘሎ ትምህርቲ ዝኻል ነገር ካይኮነን። ካልኣይ ኣብዚ እንታይ እዩ ዝብል ዘሎ እንድሕር ሪኢኹም እዚ ሰብ እዚ ጥዕና ከም ዘይብሉ ብተደጋጋሚ ገሊፅና ኢና። እዚ ታሪክ እዚ ምድጋም ንምንታይ የድልሎ ኢኻ ትብል ማለት ፓርላማ ኣኪቡ እሞ ብቪድዮ ተሰሪሑ ንደገ ክወፅእ ክደሊ ከሎ እንታይ እቲ ኣጀንዳ ማለት እዚ ታሪክ እዚ ኣብይ ኣሕመድ ጥራይ ድዩ ዝፈልጦ ኮይኑ ነቶም ፓርላማ ክምህሮም ደልዩ እዞም ዝብሎም ዘሎ ንግስነታት ብቐጥታ ምስ ኢትዮጵያ እንታይ ዘተሓሓዝ ኣለዎም። ኩሽ ንኣብነት ኩሽ ቴክ ኢምፓየር ክበሃል ከሎ ንኢትዮጵያ ጥራይ ብፍሉይ ዝምልከታ ጉዳይ ድዩ ኮይኑ ኣብ መወዳእታ ክዛረብ ከሎ ግን ንሱ ኣብ ታሪክ ዘሎ ፍሉይ ታሪክ ናይ ንግስነታትን ናይ ምዕባለን እንተሎ ኮይኑ ምስ ኢትዮጵያ ዝተሓሓዝ እዩ ዝብል ዘሎ። እዚ ኸ ኩሉ እቲ ታሪክ መዓት ክትዛረቦ ምኻልካ ግን ኣጀንዳ ከይባህሪ እዩ። ኣብዚኣ ግን ሓንቲ ነገር ኣስተውዒለ ናይ ሰዓትን ፈረቓንዲ ናይ 2 ሰዓት እዩ ሌክቸር ገይሩ ዘሎ ብዙሕ ነገር ተቆሪፁ ተሪፍልካ ቁጥሪ 1 ክነግረኩም እየ ማስ ክወፅእ እዩ ምስ ተቐየመ ወይ ምስ ሓረቐ ኣውፅዎ ክብል እዩ ብዙሕ ነገር ተቆሪፁ ተሪፍልካ ኣብዚ ሌክቸር እዚ ካልእ ምክንያቱ ኤዲት ገይሮም እየ። ስለምንታይ ከኤዲት ገይርዎ ቅድሚ ዝተወሰነ መዓልታት ናይ ኣሜሪካ ፍሉይ ልኡኽ መፅኡ ነይሩ። ፕሊዝ ተጠንቀቕ ከም ዝበልዎ በዚ ኢኻ ትፈልጥ ኤርትራ ቀይሕ ባሕሪ ናፅነት ኤርትራ ዓሰብ ዝብላ ዘረባ ጠቕላላ ቆሪፅዎን የለዋን ጠቕላላ ጎቦ እዩ ክኸይድ ጀሚሩ። እቲ ኣጀንዳ ናይ ባሕሪ ኣጀንዳ ክገድፎ ከም ዘይደለየ ክገልፅ ፈቲኑ ምስ ኤርትራ ዘተሓሓዝ ነገር ወይ እውን ነቲ ከባቢ ብወገን ሶማልያ ድዩ ብወገን ገ ብቐጥታ ኣብዚ ሕጂ ታሪክ ዘሎ ብዛዕባኡ ከይትዛረብ ከም ዝተባሃለ ንሱ እውን ሕራይ ከም ዝበሎም ካብዛ ዘረባ እዚኣ ክንርዳእ ንኽእል። ስለዚ ኣብይ ኣሕመድ ብዙሕ ሃጠው ቆጠው ተዛሪቡሎ ኣብዚ ከም ትሪእዎ ዘለኹም ናይ ኩሽ ኢምፓየር ናይ ፑንት ኢምፓየር ናይ ኣክሱም ኢምፓየር ናይ ላሊበላዶ ናይ ገለመለዶ መዓት ተዛሪቡሎ ናብ ባሕሪ ገፁ ድማ ክኣቱ መሪፁ እዩ። ምክንያቱ እታ ባሕሪ ትበሃል ክትጥቀሰሉ ስለዝደለየ ኣጀንዳ ክትቅፅል ይደልያ እዩ። ብቐጥታ ናብ ዓሰብ ዝብል ኣብ ዝሓለፈ ሌክቸር ዝገበራ ዓሰብ ዶ ባሕሪ ዶ ይግባአና ዶ ኣይንዕፀውን ኢና ዶ ናትና ናይሩ ዶ ናፅነት ኤርትራ ክወፅእ ከሎ ዶ ኩሉ ዝበሎ ሻራብ ተባሂሉ ኣፍካ ሓዝ ብወገን ኤርትራ ጥራይ ዘይኮነስ ብዙሓት ሓይልታት ኣፍካ ሓዝ ኢሎም ከም ዘለው እንተደይኮነ ኣሚን ሎጂካል ክትክተሎ ከለካ ዝሓለፈ ካብ ዝገበረ ክብርቲ ኢኻ ትፅበዮ። ምክንያቱ ኩናት ክገብር ይደሊ ዘሎ ግን ጠቕላላ ነታ ርስቲ ዓሰብ ድዩ ኤርትራ ድዩ ባሕሪ ድዩ ዋላ ብቐጥታ ካርታ ናይ ኤርትራ ምጥቃም ኣብዛ ሌክቸር እዚኣ ኣይተጠቀመላን። ስለዚ ኣብ ደገ ባሕሪ ንክትረክብ ሓጊዘካ ኣለኹ ኣሜሪካ ናይ ኣሜሪካ ዶ ናይ ካልእ ሓይልታት ኣብ ጎነይ ደው ኢሎም ኣለዉ ክብል ከሎ ኢፍ ዳ ወስ ዘ ኬስ እሱ እንተዝኸውን ነይሩ እቲ ጉዳይ እንታይ ክገብር ምተፀበናዮ ብፍሉይ ነቲ ኩነታት እቲ ዘንፀባርቕ ገለ ነገር ክገብር ምራእናዮ። ግን እንታይ ከም ተባህለ ኢኻ ትርኢ እዛ ጉዳይ እዚኣ ካብ ሕጂ ወሓጣ ድሕሪ ሕጂ እዛ ርእሲ እዚኣ ከይተልዕላ ብዛዕባ ከይትዛረብ እዛ ጉዳይ እዚኣ ንሴኪሪቲ ናይቲ ዞባ ሓደጋ ትኸውን ስለ ዘላ ዎች ኣውት ተጠንቀቕ እዛ ጉዳይ እዚኣ ከይትትንክፋ ተባሂሉ ከም ዘሎ ግምት ናተዩ። ምክንያቱ ኣብ ዝሓለፈ እቲ መፅኡ ዝነበረ ካልእ ካርታ ተጠቂሙ ኣክንዲ ነቶም ንሱ ዝደልያ ናብ ዓሰብን ናብ ገለን ትእቱ ካርታ ምጥቃም ከምዛ ትሪእዋ ዘለኹም ንክልል ዓፋርን ንትግራይን ጎሎ ቆራሪፁ ንኤርትራ
حنت السبح تلام زمسله كارتا تتكيميرو اتا كارتا تيادما بزحات ኤርትራውያን مسكاله اتحيزو مانيرم اب تاريخ زنبرت كارتا خمس غونتن سلازي ኢትዮጵያ ዝገብሮ ዘሎ ዕንደራ ተጠንቀቅ ከም ዝበለ እምበር ኣጆኻ ቀፅል ዝብል መልእኽቲ ካብቲ ጀነራል ዲ ካብቲ መፅኡ ዝነበረ ኮማንደር ከምዘ የጋጥመና ንርኢ ዘለና እዚ ኮማንደር እዚ ማለት እዩ ንሳቶም ባሕሪ ንኽወስዱ ኣብ ቀይ ባሕር ግን ንኽመፁ ከም ዝደገፎም ዝብል ዘረባ ተጠቂሞም ነይሮም ኣግዳ ሓቂ ግን ከምኣ ከም ዘይኮነት በሪሃትልና ኣላ ካልኣይ ሚኒስትሩ ጉዳያት ወፃኢ ናቱ እውን ሓንቲ ዘረባ ሒዙ ቀሪብሎ እንታይ እያ ትብል ሳኸ The process through which the Ethiopian state is formed is rather unique in the African continent. In most parts of the world, states are formed through conflict, through violence, through blood and steel. قد من هذا زربات يا مزرابنا أول سعيد أبزا حداش بروس ناتو حنتي أقداسي زربات زاري بنيروس كسمعوا أبزا نور عارد كتكوف ليهم حازبولو كم زي حليمة نايورا سعرات سعودية ناب أمريكا مقاش نود بشاشاب كما يزبل متس أوريا خمزاتو تغتاتي لنا غنينا لو مخي كم قليلو بريزيدنت هاقرين سعودية انت زغيشتي بوليتيكا نزنب ترقم تسأبل السحل مبرحالو دو ودافي وانا بحر تراي زي كونس نبعلو بحري يودو مبولكم ازي ترح الميو أبو أمركم قنات نحوه سلازم ما يزي أبا أفطر مستغر كار ود بشاشة حنت من رجعت راي تريفاتو زلا تريفاتو زلا زحسبا سال سيتنا يجنك الدرجة accomplished fact وي أمر الواقع مفتاني زمالت حقت حيسكا بعين عمود كوينات كفيتكا بحيل خاني إرتراب مكوتتر كون نقر تفترمو دهريو هقرات علم كيف تواقبلانا اين زبل نايمو داتانا يكبيت اتسفاس قمت مساد مالتيو ازنا عشلات التعساسبا زرباخي ابزحنا زي قبراوي ود بشاشا كومونا يمقبار عقم انتزهلو نافتا افدق جاز غفتة اللو الصومالي لاند ماتوه نابي إرترا تنكسب للعلت نابي كتوصلوا مخاناقن أدعدي عفلتي ليك أو تعلمون ببغان قوم أو عائلهم واللو ودي بشاشا بزعبا مولع وكيناتا بايتو هاقور بزقوبورو فخرا وقنت التجميرو اتوتسيت فلوتيو إلو نيرو هو اتوتسيت فلوتي حجون نباتش عدبالي حتى الطوي يملسنا باتش عدبالي تشفت شفن زبلا بيهاي نرفغيرهم نابي أحمد قابي زومولو كم تري وزل لهم اي اي قبروا زلوا اذا زربا دي نصرت زربا وي ونصرتي ملسي باول سعيد كم زنبرن انتاينا نرجلنا ابي احمد نبي ارتراخ قبروا زدل كوينات نصرنا خونه يمص كم زلون انت خونه نخي قبروا عنكف وزلو فرهي مخانون مخا من قداي مخانون جقداس اتي بروباغندا ماشين ناتو بتدغاغامي እዚ ካርታ እዚ ولا بحث عاديهم زحجزوهم زلو ابزي بروباغندا ንምግባር ኣብ 1990 ካርታ ናይ ኢትዮጵያ ከምዚ ይመስል ነይሩ ክልተ ዓመት ድሒሩ ድማ ካርታ ናይ ኤርትራ ካርታ ናይ ኢትዮጵያ ከም ዝተቀየረ ኤርትራ ናጽነታን ሉላውነታን ስለዝወሰደት ናይ ብሓቂ ዝሕዝን እዩ ኢትዮጵያ ድማ ካብ ኣፍ ደገ ባሕሪ ዝነበራ ናብ ዜሮ ተመሊሳ ኢሉ ዘካርያስ ገሪማ ድማ እንታይ ኢልዎ መስለኩም ጽብቕቲ መልሲ እቲ ጽሒፉ ዘሎ ሓደ ካብቶም ፀዋዕቲ ኩናት እዩ كمي جيرو نيتوبيا كمي جيروم بأشاطر جيروم كم زعليوا أكسس أفدق بحناتا كم سرقوه أب تاريخ ترى زي فلت عين السركيلو زكريا زمان تايلوا someone kidnaps you هذا سبسي شوي وحزكا شوي حيزو دمان تايبلكا شوي حيزو دليتو كافت جزاها خسر صنيعه أجهد عمل سخات قاليسكا هريم كايو نعو إيدو سير كاديغا أفنجو سير كاديغا قتيل كاديغا نفس خانات أمسيخا جزاخا نبرتكا مس وسطكا اتي كسرقكا اتي جويكا زنبره نسخاغنا قطام زي قتلكا هريم كايت رايز غدفكايو دحري قرب غزي كاب حكمنا وصي مسحوين تايبلالو اتي كاباخا جوي وسيد وزنبره نبرت ناتي لخم غوتاك خلينا نرجالنا سلازي اتي غدايتي اكزاكتل نزز مسل بخمس ملك اخا قلص تغل انا بحكي كم ينا نزارب كلنا انزان دي تسمعنا بعلخا سعركايو بعلخا زعل خايو تمليسكم لا سكا خلوي نملس ابتا انت بجمر كلكم Ethiopia unique but what makes Ethiopia unique particularly in the African context is the fact that the state formation was led by
indigenous native forces. The main protagonists in this process are Ethiopian. But if you look at the history of most African countries, the state formation was, it was an outcome of colonial conquest, led by formation process through. እንታይ ዝብል ዘሎ ብሕፅር ዝበለ ነዚያ ፅሕፍቲ እዚኣ ፅሙቕ ኣቢሉ መናውፂዋ ነይሩ ሲራክ ባህልቢ ናይ ብሓቂ ዓብ ስራሕ ይሰርሕ ዘሎ ሲራክ ባህልቢ ከም ብዙሓት ኤርትራውያን ኣብ ሚድያ ዘለዎ ማለት እዩ ነቲ ዓጀውጀው ናቶም ብዝምልካዕ ናብ ዝግቦም ሰባት ምስግጋር ሓደ ካብቲ ኣገዳሲ እዩ እንታይ ዝብል ኣብዚ ኢትዮጵያ ካብ ካልኦት ሃገራት ኣፍሪካ ፍልይ ዘብላ ብዙሕ ነገራት ኣሎ እዩ ዝብል ሓደ ኣቃውማ ናይ ኢትዮጵያ ካልኦት ሃገራት ኣፍሪካ ብመግዛእቲ ናይ ኤውሮጳውያን ክቆም ከሎ ናይ ኢትዮጵያ ግን ብፀለምቲ ኣፍሪቃውያን ዝቆመት እዩ ዝብል ኣሜን ድሓን ተታሪክኩም ክንሰርቀልኩም ኣይንደሊና ግን ካብ ካልኦት ኣፍሪቃውያን ካብ መግዛእቲ ዝደሓንኩም መጋበርያታት ንክትኮኑ ዝመረፅኩም ኣቐዲምኩም ስለ ዝነበሩ ነገስታት ናትኩም ኩላቶም ሓደ ምስቲ ሓደ እናኸዱ እዮም ዝኸዱ ነይሮም ዮሃንስ ምስቲ ሓደ መሊሊክ ምስቲ ሓደ ቴድሮስ ምስቲ ሓደ ካብቲ ምስቲ ሓደ ከምዚ እናተባህለ ዝኽየድ ዝነበረ ምዃኑ ንፈልጦ ኢና መወዳእታ እውን ንኣብነት ሓደ ራሻዊ ኣብ ዝቐረባ እንታይ ኢልዎም ነይሩ እንታይ ኢሉ ፅሒፉ ነይሩ መሊሊክሲ በይንዩ ኣንጻር ጥልያን ገጢሙ ዝብል ሓሰውቲ ራሻውያን ፍሉይ ኣፅዋርን ፍሉይ ኮማንድን ሂብኩም ከም ዝነበረ ከረሲዕኩም መዲኹም ስለዚ በዓልና ጥራይና ኣንጻር ጥልያን ተዓዊትና ትብሉ ሸፈፍ ኢልኩም ሕለፍዋ ብምባል ተዛሪቡ ነይሩ ከምኡውን እንግሊዝ ይሕግዝዎም ከም ዝነበሩ እዩ ዝንገር ስለዚ Ethiopia's state formation was driven by indigenous forces unlike most African states shaped by European colonial conquest ጂ መብዛሕቶም ኣፍሪካውያን ብናይ ኤውሮጳ መግዛእቲ እዩ የስ እዚ እንኳዕ ተቐበልካዮ ስለዚ ኤርትራ ኣብ ዝሓለፈ ዘረባናቱ ፎሬን ሚኒስተር እንታይ ነይሩ ኤርትራ ናይ 1991 ዝቆመት ሃገር እያ ብምባል ተዛሪቡ ነይሩ ኣብዚ ግን ብዙሓት ሃገራት ኣፍሪካ ውፅኢት ናይ ኮሎኒያል ኮንኩስት ወይ ከዓ ናይ ኤውሮጳውያን መግዛእቲ እዩ እዚ ኤርትራ ካብ ካልኦት ሃገራት ዝበዝሐ ዓመታት ዝተገዘት እያ ሃው ካብ እዚ ነገር ዛብርፅኻ register ክገብር ኣይከኣለን ካልኣይ እንታይ ዝብል ዘሎ the process lacked a social contract or reconciliation leaving deep contradictions unresolved true ኢትዮጵያ ሃገር ክትከውን ከላ ብዙሕ ነገራት ፀገም ነይርዋ እዩ ዝብል ዘሎ እዚ እንታይ እዩ ኣብ መንጎ እቲ ህዝቢ ቁስሊ ኣሎ ኣብ መንጎ ኢትዮጵያውያን ንኣብነት ናይ ሽዋ ነገስታት ነቶም ኦሮሞ እንታይ ገብርዎም ነይሮም ነቶም ኣብ ጋምቤላ ዘሎ ነቶም ኣብ ደቡብ ዘለዉ ወላ እውን ህዝቢ ትግራይ እንታይ ገብርዎ ነይሮም እቲ ህዝቢ ይቕረታ ተባሂሉ ድዩ ካሕሳ ተዋሂብዎ ዲ ኖ መዓት ቁስሊ ዘለዋ እቲ ሃገር እስኹም እዮም ዝብሉ ዘሎ መዓት ቁስሊ ዘለዎ እቲ ቁስሊ ከይተፀገነ ሕውየት ከይተገበረሉ ከም ሃገር ክንቅፅል ንፍትን ዘለና ኢና ስለዚ እቲ ቁስሊ ኩሉ ግዜ ኣብ ባእስን ዕግርግርን ዝኸይድ ነገር ምዃኑ ንነፍሱ እዩ ዝነግሮ ዘሎ The Ethiopian state legitimacy has been contested ስለዚ ከም ሃገር እቲ ሃገር እውን ኣብ ውሽጢ ኢትዮጵያውን ተቐባልነት የብላን ዝብል ዘሎ ኩሉ ዝከራኸረላ ኣሎ ምክንያቱ ኦሮሞ ዝብል ሃገር እምበር ኢትዮጵያ ዝብል ሃገር ሙሉእ ብሙሉእ ኣይተቐበሎን ኣምሓራ እቲ ዝሓሸ እዩ ነይሩ ሎሚ ግን ኣምሓራ እውን ድሕሪት ተመሊሱ ኣሎ ትግራይ ከም ሃገር ክኸውን ይደሊ ሶማል ከም ሃገር ክኸውን ይደሊ ዓፋር ከም ሃገር ክኸውን ይደሊ ትኻልኩም ስለዚ ኢትዮጵያ ትበሃል ከም ሃገር እውን ተቐባልነት ናቱ ሙሉእ ብሙሉእ ኣይኮነን ኣብቲ ዓዲ ዝብል ከምኡ ድማ dispute persists over the state's nature, vision, identity and institution ስለዚ ከም ሃገር ነቲ ሃገር እውን ኩሉ ግዜ ኣንጻራ ዝከራኸር ሓይሊ ብረት ኣልዒሉ ክቃለስ ዝደሊ ወይ ዝቃለስ ሓይሊ እውን ኣሎ ይብላ ኣሎ ከምኡ ድማ violent political culture ናይ ጎነፃዊ ፖለቲካዊ ባህሊ ድማ ኣለና ይብላ ኣሎ ሓቅኹም ጎነፅ ኣብቲ ፖለቲካ ናይ ኢትዮጵያ ሰራውሩ ሰደደ እዩ እንታይ ዝብላ ኣሎ power struggle and policy disagreements are often resolved through conflict and force ስለዚ ዝኾነ ይኹን ናይ ፖሊሲ ወይ እውን ናይ ስልጣን ክርክር ከጋጥም ከሎ ኣብ ፖለቲካን ኣብ ጠረጴዛ ዘይኮነ ብጠበንጃ ሒዝካ ብረት ሒዝካ ተቃሊስካ እዩ ዝኸውን ስለዚ once power leaders have historically relied on autocratic consolidation ከምኡ ድማ እቲ ኣብ ስልጣን ዝመፅእ ሓይሊ እውን እንተኾነ ብዘየገድስ ብሓያል ዝኾነ ቅልፅሚ ኣብ ስልጣን ክፀንሕ ዝደሊ ናይ ኣባ ሓሳብ እኳ እዩ ዘንፀባርቕ ዘሎ ኩላቶም ከምዚ ዓይነት ባህሪ ኣለዎም ናበለይ ዝገልፅ ዘሎ this combination of fluid state formation and violent politics እዚ እቲ ዘሎ ጌጋ ኣመፃፅኣ ናይ ፖለቲካ ከምኡ ድማ እቲ ፀገም ብጎነፅ ጥራይ ክትፈትሖ ምፍታን እዚ ሕጂ ወሪድናዮ ዘለና እዩ ዝገብር ዘሎ ወሪድናዮ ዘለና ፀገም ፈጢሩሉ ይብላ ኣሎ ስለዚ attempts at resolution have often emphasized ethnic differences rather than unity deepening division ስለዚ ወላ እውን ክትፈትሖን ተፈቲንካ እውን ከቢድ እዩ ምክንያቱ ኩሉ ግዜ ፀገማት ብዓሌታዋት ኣማምታት እምበር ብሃገራዊ ኩነታት ኣይኮኑን ዝረኣዩ ስለዚ ኣብ መወዳእታ some argue that the foreign minister's remarks justify potential disintegration of Ethiopia ምናልባት እቲ ዝብሎ ዘሎ
زي تفتحي سوس عمل 7 عامات هاجر ون كابتلو كفتح زي كل تخونه نتهاجر عم بتتعناون نوع كتنبه زخل مخانم others also gaslighting or projecting not noting parallels within Eritrea's conditions ስለዚህ كل ጊዜ እቲ ጸገም ድማ ናብ ኤርትራ ገጽካ ኣሰጋጊርካ ንምርኣይ ዝጥቀምሉ ታክቲክ ምዃኑ እውን እዩ ስለዚ ንኤርትራ ረቑሕካ ዝበሃል ኩሉ ግዜ ብከምዚ ዓይነት መንገዲ እውን እዮም ክዛረበሉ ዝፍትኑ እዚ ሓደ ክኸውን ከሎ ካልኣይ ቀፂልና ክንሪኦ ንኽእል እውን ኣሎ እንታይ እሱ ኸ ናብ ኤርትራ ገጽካ ኣፀጊዕካ ዝግበር ዘሎ መጥቃዕታት ይቕፅል ኣሎ ሓደ ፅንኢለ ክልተ ኣርቲክልስ ክበኩም እየ ነታ ንሱ ዝበላ ካብኡ ንላዕሊ ዝገለፀታ ኣብዚ ነይራ Actually, what you just said now, look, we might be discussing about the crisis in the Tigray region, but Ethiopia began to get engulfed in wars soon after he came in Oromia regional state, his own turf, right? And in Amhara region today, in Oromia, the wars continued there. There's no indication whatsoever to end them through political settlement. We have seen assassinations of the likes of Hachalu Hundessa, the likes of Bati Orgesa, men who should not have been assassinated. Under the watch of the same prime minister. Naturally, wars tear societies apart. And when you also ስለዚ እንታይ ትብል ዘላ ኣብ ዘበን ኣብይ ኣሕመድ ሃገር ኣብ ከቢድ ዓዘቕቲ ኣትያ ዘላ ኩሉ ዓይነት ፀገም ዘለዋ ሃገር ንሕና ኣብዚ እኳ ናይ ትግራይ ጉዳይ ንዛረብ ከለና ዝያዳ ኣብ ካልእ ጉዳይ ናይ ኢትዮጵያ እውን ተመሳሳሊ እዩ እዚ ስርዓት እዚ ኣብይ ኣሕመድ ኣብ ስልጣን ካብ ዝመፅእ ነቶም ኣንፃረይ ክኾኑ ይኽእሉ እዮም ዝብሎም ንግልዮም ክኣስር ንግልዮም ክቐትል እዩ ዝረአ ዘሎ ኣብ ኦሮሞ ኣብቲ ክልል ንሱ ዓደይ ዝብሎ እውን እንተኾነ ብርቱዕ ዝኾነ ኩናትን ዕግርግርን እዩ ዘሎ ኣብ ኣምሓራ ከምኡ ስለዚ እቲ ሃገር ካብ ብኩናት ዝተኸበበት እያ ኩናት ድማ ብመሰረት ነቲ ሃገር መንፈስ ናታይ ዝቐትሎ እያ ትብል ዘላ ስለዚ ኣብ ኩሉ ቦታ ዘሎ ኩናት እቲ ዝህረም ዘሎን ዝመውት ዘሎ ህዝብን ነቲ ሃገር ከም ሃገሩ ክሪአ ኣይክእልን እዩ ነቲ መራሒ ናይቲ ሃገር ወይ ነቲ ፖለቲካ ሃገር ናቱ ገይሩ ክሪአ ኣይክእልን እዩ ትጭፍጭፈ እንተለኻ ንሓዋሩ ኣብቲ ሃገር ዘለዎ ጠማምታት ግዜኡ ጥራይ ክፅበሕኑ ክፈዲ ኣብ መወዳእታ ትብላ ዘረባ ድማ ነቲ ዘለዎም ተስፋታት ዝፀልምት እዩ ነዛ ሸው እዚኣ ከባቢ ፍርቂ ሚልዮን ሰብ ርእይዋ ኣሎ ነታ ቪድዮ ነታ ኢንተርቪው እትያ ነታ ዲቤት ናይ ኣልጀዚራ ዝረኣየ ድማ ሓደ ነገር እዩ ዝርድኦ ኢትዮጵያ ክትዕረ ዘይትኽእል ተስፋ ዘይብላ ሃገር ምዃና እምበር ዝኾነ ይኹን ተስፋ ዘለዎ ሃገር ከም ዘይኮነት oversee the assassination of prominent figures and refuse for any independent investigation for the truth to come out. You are sowing the seeds of bitterness within your own communities. What the Tigray war did to us is finish that work. We are not anywhere close to coming together. Every fabric of Ethiopian society was torn apart. And there is no turning back. ስለዚ እዛ ፀዳል ዝበለቶ ኣብዚኣ ናይ ብሓቂ እዮም ታርጌት ዝኾነ ኣታክ ኣንፃራ ኢሎም ዘለዎ ምክንያቱ ኢትዮጵያ ተስፋ ዘይብላ ንድሕሪት ክትምለስ ዘይትኽእል ናብ ዝገደደ ዓዘቕትን ደልሓመትን ትኸይድ ዘላ ሃገር ገይራ እያ ስለዚ ኩሉ እቲ ቃንዛ ኣብ ኢትዮጵያ እቲ ኩናት ኣብ ኢትዮጵያ ዘሎ ክሓውዝ ዝኽእል ቁስሊ ከም ዘይኮነት እያ ተዛሪባ ስለዚ ነዚታት ክምልስ ኢሉ ዝመፅእ ኣብይ ኣሕመድ ከንታይ ኢሉ ምሂርዎም እስከ ስምዑ የሚያድግባቸው ዘመናት የኢትዮጵያ ስልጣኔ ዲክላይን የሚያደርግባቸው ጊዜዎች በጥቅል ሲታዩ የቮይስ እና የኖይዝ ኮምፒቲሽን ነው ቮይሶች ጎልተው ሲወጡ ቮይሶች ኖይዝን ሰፕረስ ማድረግ ሲችሉ ቮይሶች በብዙዎች ክሊርሊ ተደምጠው ተከታይ ሲያገኙ እድገት ስልጣኔ አለ ኖይዞች ሲበረቱ ቮይስ ሰፕረስ ሲሆን ደግሞ ስልጣኔን ማውደም አለ ኖይዝና ኣብ ኢትዮጵያ ሓደ ነገር ንጹር እዩ ኣብ ኢትዮጵያ ናይ ቋንቋ እንግሊሽ ሩይ ዝኾነ ፀገም እዩ ዘለዎ ኣብ ኩሉ ኢትዮጵያ ኸይድካ እንተሪኻ ከምዚ ናይ ኤርትራ ኣይኮነን እንግሊሽ ብጣዕሚ ድኹማት እዩ ኣብይ ኣሕመድ ሓንቲ ኢንተርቪው እንተኾነ ብእንግሊሽ ክገብር ድፍረት ዘይብሉ ወይ ብቅዓት ዘይብሉ መራሒ ምዃኑ 7 ዓመት ኣቑፂሩ ኣሎ ክዛረብ ከሎ ነዞም ናቱ ፓርላማ ግን ኢትዮጵያውያን እዮም ኣምሓርኛ ይዝርድኦም ገሊኦም እንግሊሽ ኣይፈልጡን እዮም እቲ ዝሆል ናይቲ ብምሉእ እቲ መልእኽቲ ሲ ቮይስ ኤንድ ኖይዝ ኣብ ዝብል ኣርእስቲ እዩ ኣነ ርግፀኛ 50% ናይቲ ሃገር ኣይርድኦም እንታይ ማለት ምዃኑ ምክንያቱ ኣገደሲ ኮንሰፕት እዩ ቮይስ ማለት ድምፂ ናይ ዝተፈላለየ ነገር ኖይዝ ድማ ሕማቕ ድምፂ ማለት እዩ ስለዚ ፅቡቕ ደርፊ ብሕማቕ ደራፍ ክድረፍ ከሎ ኖይዝ እዩ ዝቕየር ስለዚ ገልጠምጠም ዝብል ኣብ ዙርያኻ ዘሎ ኖይዝ ኢና ንብሎ ፅቡቕ ድምፂ ድማ ትርጉም ዘለዎ ዘረባ ክኸውን ይኽእል ደርፊ ክኸውን ይኽእል መልእኽቲ ክኸውን ይኽእል ካልእ ክኸውን ይኽእል ስለዚ ቮይስ ቨርሱስ ኖይዝ እናበለ ሓደ ብምስሊ ዝዛረብ
ፕሮፌሰር ህዝቅኤል ድማ ኢሎም ዞም ሰባዚያቶም ፖለቲካን ፖሊስን ዝርዶም ኣይኮነን ዘይፈልጥዎም ምልክታት ወይ እውን በአምሳል ዘረባታትን ጥቅስታትን እዮም ዝጥቀሙ ኢሉ ትርጉሞም ዘይርድኦም ምክንያቱ በአምሳል ክትዛረብ ከለካ ናይ ጌጋ ኢንተርፕሪቴሽን እውን ክወሃበካ ይኽእል እዩ እዚኻ ንስኻ ኢኻ ትሕተት ምክንያቱ ዓበይቲ ጃርጎን ዝኾኑ ቃላትን ምስልታትን ትጥቀም እንድሕር ኮይንካ ፅባሕ ንጎ ብጌጋ ሰብ ተረዲኡካ ክትብል የብልካን ይብላ ኣሎ ስለዚ እዚ ሰብ እዚ ከምዚ ኢምፕረስ ክገብሮም እዩ ዝፍትን ዝተፈላለዩ ኮንሰፕትስ ሒዙ መፅኡ ከገርሞም ክምስጦም እዩ ዝፍትን ግን ሃገር ይመርሕ ከም ዘሎ ዲደይርዶ ወይ እውን ብእንግሊሽ ክገብሮ ተደልዩ ስለምንታይ እቲ ሌክቸር ብእንግሊሽ ዘይገብሮ ሰብ ድማ ክርድኦ ይኽእል ብሓቂ እዚኣ እውን ነብሳ ዝኻለት ተገርም እያ ግን እቲ ዕላማ ኩሉ ግዜ ናብ ኤርትራ ቀጥታ ንኤርትራ ምጥቋስ ኣብዛ ጉዳይ እዚኣ ተቆጢብሎ ርግፀኛ እዮም ቆሪፆም ኣልዮም ኣለው ኣነ ግምት ናተይ ኣብ ዝሓለፈ ኩሉ ሌክቸር ዝገብሮ ንኤርትራ ከይዘለፈ ኣይሓልፍን እዩ ቆሪፆም ይኣልይዎ ድሓር ምስ ሓረቀ ወይ ገለ ምስ ኣጋጠመ ግን ይዝርግሕዎ ርኢና ኣለና ካልእ እሱ ከምዚ ይብል ኣሎ ብፖሊስ ደረጃ ግን ንኤርትራ ምሽምጣጥ ቀዳማይ ስርሖም እዩ ኮይኑ ዘሎ እሱ ድማ እንታይ እዮም ዝብሉ ዘሎ ዲፕሎማሲ ናይ ኤርትራ በቲ ናይ ኣብ ሳሕል ዝነበረ መንፈስ በቲ ናይ ነቕፋ ሲንድሮም ዝብልዎ ዘሎ ቡይ ዝምራሕ ዝብል ሓድሽ ኣርቲክል እውን ኣውፅኦም ኣለው እሱ ድማ እንታይ እዮም ዝብሉ ዘሎ ኤርትራ ጌና ኩሉ ነገራታ ብዓይነት ናይ ህዝባዊ ግንባር ሓርነት ኤርትራ ዝወሰደ ቃልሲ ብኡ ዝረአዩ ንኢትዮጵያ ድማ ኩሉ ግዜ ከም ፀላኢ ተቐሚጡ ምስ ኤርትራ ምትሕባር ዘይኮነ ኩሉ ግዜ ምስ ኤርትራ ምስ ኢትዮጵያ ምትፍናን እዩ ዝመርፅ እቲ ዶክትሪን ኦፍ ሚሊታራይዜሽን ድማ ዲፕሎማሲ is treated as extension of war እቲ ዲፕሎማሲ ናቶም ድማ ከም መቐፀልታ ናይ ኩናት ገይሮም እዮም ዝርእይዎ ኩሉ ግዜ ንኢትዮጵያ ንምቁፅፃር ዳ እምበር ምስ ኤርትራ ምስ ኢትዮጵያ ምትሕባር ኣይረኣዮምን እዩ national survival is equated with military domination and regional confrontation ስለዚ ናይቲ ሃገር ህላወን ቀፃልነትን ድማ ወታደራዊ ዕብለላን ነቲ ዞባ ምቁፅፃርን ኣብኡ እዩ ዝምርኮስ ዝብል ኩሉ ትሶም ዝብልዎ ናባናዮም ዘፀግዕዎ regional strategy ናይ ዞባ ስትራቴጂ ናቶም ድማ እንታይ እዮም ዝብሉ ዘለው alignment with Egypt naval cooperation and support for insurgent groups in Somalia illustrated by proxy conflict ናይ ሶማልያ ቅድሚ ክንደይ ዓመታት ዝነበረ እቲ ናይ ዞባዊ ብትዕሳር ድማ ምስ ግብፂ ኮይንካ ሓበራዊ ስራሕ ምግባር ከምኡ ድማ ኣብቲ ዞባ ብመጋበርያታት ጌርካ ምክትታል ማለት እዩ ፖስት ቦርደር ክላሽስ past border clashes ከምኡ ድማ ኣብ 2008 ምስ ጅቡቲ ዝተገበረ እዮም ዝብሉ ዘይተገበረ ድራማ እንድዩ ንሳቶም ዝፈብርኽዎ ከምኡ ድማ ኤርትራ ኤክስፖርትስ ኮንፍሊክትስ እግርግር እያ ናብ ካልእ ትሰድድ ናበሉ ንኤርትራ ንምጥቃም ኩሉ ዓይነት ኣርቲክልስን ካልእን እዮም ዝሰርሑ ዘለው ስለዚ ንኤርትራ ንምህራም ሰፊሕ ዝኾነ ፕሮፓጋንዳ እዮም ዝገብሩ ዘለው እቲ ኩነታት ናቶም ኣብ ሚድያ ወፂኦም ድማ እንታይ እዮም ዝብሉ ዝስምዑ That's a smart move? I don't think so. Is that a smart leadership? I don't think so. Smart leaders are leaders like William Ruto, offered unrestricted access to the Indian Ocean, to the Ugandans. I'm referring to the speech of Museveni, President Museveni. He said, we are humanity. The Indian Ocean belongs to all of us. Ethiopia could say, Red Sea belongs to all of us. Please, we want to have access. Even he said, we can't even go to the point of what? Military, some kind of an action. He was very, very brutally honest. The response of William Ruto is that we shouldn't go there. We are brothers. You can use Malindi, you can use other Mombasa, Lamu, whatever port you want. So, then what's the difference between the leaders in Eritrea and the leaders in Kenya? Lack of good. እዚ ትሪእዎ ዘለኹም ድማ መረረ ዝዓይነቱ ምንን እዩ ዝብል ዘሎ ኡጋንዳ ኣብቲ ገባሕር እንደሊና ኢሉ ሙሰቪኒ ምስ ተሕዲድ ምስ ገበረ ኬንያ ተቐቢላ ብዝደለኻዮ መንገዲ ክንበካ ንኽእል ኢና ክፊልካ ተጠቀም ፅርግያ ክንሰርሓልካ ኢና ኢሎሞ ከማኻ ግን ኣብ ደገ ባሕሪ ኣይኮነን ዝሓቲ ዘሎ ሲ ናተይ ነይሩ እውን ኣይኮነን ዝብል ዘሎ ክንጥቀመሉ ሃቡና እዩ ዝብል ዘሎ ዋጋ ኣጉድሉልና እዩ ዝብል ዘሎ ከማኻ ኣይኮነን ስለዚ ክገጣጠም ዘይክል ነገራት ምግጥጣም ኣካል ናይቲ ስትራቴጂ ስለዝኾነ ነዚኦም ሰባት እዚኣቶም ዲባንክ ምግባርን ሪጀክት ምግባርን አገዳሲ ኮይኑ ይስማዓና ፓርቲን የሆነው የባህር በር ባለቤትነት አጀንዳችንን እንደ ኃጢአት የቆጠረው ሻዕቢያና ጋሻ ጃግሬው የግብጽ መንግስት በአሁኑ ጊዜ በዓለም አቀፍ ደረጃ የተጎናጸፍናቸውን የዲፕሎማሲያዊ ድሎች ለማክሸፍ እንደ ፈረስ የሚጋልቧቸውን ባንዳዎች በማሰማራት ላይ ይገኛሉ። ለዚህም ደግሞ እንደ ህወሓት፣ ኦነግ ሸኔና ጽንፈኛው ቡድን የመሳሰሉ የውስጥ ተከፋይ ባንዳዎች ከታሪካዊ ጠላቶቻችን ጋር ትስስር በመፍጠር ኢትዮጵያን እየወጉ ያሉ ጸረ ሰላም ኃይሎች መሆናቸውን መገንዘብ ያስፈልጋል። ከም ትሪእዎም ዘለኹም እቲ ብልጽግና ብዝተፈላለየ መንገዲ ዝፈጥሮ ነገር እንተሎ እንታይ ዝብል ዘሎ ኢትዮጵያ ኣጀንዳ ናይ ባሕሪ ወይ እውን ኣብ ደገ ባሕሪ ንኽትመልስ ኣብ ዝተበገሰትሉ ቅድሚኡ ዝነበረ ፀገም እኮ እዩ
مستبقست እቶም ጸላእትና ዝተፈላለዩ ብገንዘብ ዝኸፈልዎም ዕጡቃት ጉጅለታት ህወሓት ክኸውን ይኽእል ሸነ ክኸውን ይኽእል ንፋኖ ይጥንቀቑ እዮም ምክንያቱ ህዝቢ ኣምሓራ ከይለዓል እዚኣቶም ባንዳታት ዝተሸጡ ነቲ ንሕና ዕላማ በንጊስና ዘለና ባሕርና ንምምላስ ንኸዶ ዘለና ብዲፕሎማሲ ድማ ንዕወቶ ዘለና ንዕኡ ከተራርፉና እዮም ዝፍትኑ ዘለዉ ዝብል ዘረባ ኢና ንሰምዕ ዘለና እንታይ ዘርእየካ እታ ኣጀንዳ ናቶም ላዕሊ ገፁ ኣብዚ ጉዳይ ናይ ባሕሪ ከም ኣጀንዳ ከምፅዎን ንኤርትራ ድማ ከም ገንሸል ብሰንኪቲ ኩነታት ትወድቕ ከም ዘላ ኤርትራ ኣብ ውሽጥና ኣትያ ትገብሮ ዘላ ፀገም እዩ ዝሓፅወና ዘሎ ዝብል ዓይነት ስነ መጎት ኢና ንሰምዕ ዘለና እቲ ሓቂ ግን ነዚ ይመስል ፋኖ ይድክሮ ስለ ዘሎ እዩ በአማራ ክልል ምን ወታደራዊ ክስተቶች ተስተናግደዋል? አመሰግናለሁ መሳይ። በአማራ ክልል ያገዛዙ ጦር ከ3 ዓመት በፊት ወደ ክልሉ በ15 ቀን ጊዜ ውስጥ ትጥቃቸውን አስፈትቼ አንበረከካቸዋለሁ ብሎ ሲዘምት ልቡ ተራራ ነበረ። በተራራ ልቡ ግን ዛሬ በ3 ዓመቱ ተንፍሶ በተለያየ አጋጣሚዎች በሄደበት የውጊያ ቀጠና ሁሉ ሰራዊቱ አሁን መዋጋት አይደለም እየፈረሰበት ምን ላርግ በማለት በየቦታው አሁን የጀመረው እንታይም ዝብል ዘለዉ ፋኖ ከም ትሪእዎ ዘለኹም ብሰለስተ ሶምን ክልተ ሶምን ክውድኦ የኢሉ ዝተበገሶ ብልፅግናን ኣብዪ ኣሕመድን ሎሚ 3 ዓመትን ልዕሊ 3 ዓመት ዝቐፀለ ኩናት ኣብዚ 3 ዓመት ዝወሰደ ኩናት ድማ ፋኖ በቃውማ ብሎጂስቲክስ ብሓይሊ ብተመክሮ ኣዝዩና በርትዕና ሓየለን ዝመፀሉ ኣብ ዘሎ ብግምጣሉ ሰራዊት ናይ ኣቢ ካብ ግዜ ናብ ግዜ እናተፈራረሰን ፈርክሽከሽ እናበለ ይኸይድ ከም ዘሎን ዓቕሊ ፅበት ገይሩሉ ከም ዘሎን እዩ ዝንገር ዘሎ ሓንቲ ካብቲ ሓለፍቲ ናይ ብልፅግና ዝዛረብዋ ዘለው ሰራዊት ናይ ብልፅግና ጠቕላላ ካብ ክልል ኣምሓራ ክወፅእ ኣለዎ ዘብሎም ዘሎ ምክንያት እንታይ እዮም ዝብሉ ዘለው ፋኖ ካብ መጠን ንላዕሊ ወታደራዊ ኣቃውማናቱ እናሓየለ ዝመፅእ ዘሎ ብሰንኪ ሕማቕ ወታደራት ናይ ብልፅግና ምዃኑ ስለዚ ዕጥቅን ስንክን ሻዕብያ ኣይኮነን ዝቦ ዘሎ መንዳ መንግስቲ ብልፅግና እዩ ንፋኖ ዝዕጥቆ ዘሎ ኣብ ዝብል መደምደም ተበፂሖም ኣለዉ ንሸነ መን እዩ ዝሕይሎ ዘሎ ሕማቕ ወታደራዊ ቃውማ ናይ ብልፅግና ናይ ሰራዊት ናይ ኣብን ነቶም ሸነ ዝሕይሎም ዘሎ ንስ እዩ ነቲ ፋኖ ዝሕይሎ ዘሎ ንስ እዩ ስለዚ እቲ ኩናት ምሽ ንሶም ክውድእዎ መሊሶም ንከጥፍዎ በዓል እዩ ዘደላድሎም ዘሎ ስለዚ ትሑት ዝኾነ ወታደራዊ ዓቕሚ ዘለዎ ምልሻታት ጌርካ በኣታቶም ምስኦም ምትኳስ እምበር ምዝያቶም ፊት ንፊት ምግጣም መመሊስካ ከም ዝሕይሉ ኢኻ ትገብሮም ዘለካ ምክንያቱ ክቐትሎም ከሎ እንታይ ዝገብር ንህዝቢ ኣምሓራ ስለ ዝሃርም ዘሎ እቲ ህዝቢ መሊሱ ይሕርን ኣሎ ኣብ ሓወኻን ተቐቲሎም ኣቦኻን ተቐቲሎም ትንሽተይ ወዲ ግድን ይክቃለስ ግድን እዩ ዝቃለስ ስለዚ ብልፅግና ክስዕሮ ዘይክእል ዓይነት ኩናት ኣጋጢምዎ ስለ ዘሎ ንሪኦ ዘለና ኩነታት ድማ በቲ ፋኖ ካብ ግዜ ናብ ግዜ ካብ ተራ ወታደር ናብ ኮማንዶታት ምልምል መንእሰያት ብብዝሒ ሃገሮም ይባድም ስለ ዘሎ ህዝቦም ይህረም ስለ ዘሎ ዓዶም ይቃፀል ስለ ዘሎ ነዚ ስቂልካ ምርኣይ ድማ ናብ ዝገደደ ነቲ ስቃይ ዘናውሕ ስለ ዝኾነ ናይ ግድን ተቓሊስና ክንቅይሮ ክንክእል ኣለና ብዝብል መንፈስ ከም ዝትሪእዎ ዘለኹም ብብዝሒ ናብቲ ፋኖ እናተፀምበረ እዩ ዝኸይድ ዘሎ ብግምጣሉ እቲ ኣብ ባይታ ዘመዝግብዎ ዘሎ ዓወታት ድማ እንታይ ዝፈጥረሎም ዘሎ ወታደራዊ ኣቃውማናቶም ወታደራዊ ተመክሮናቶም እናዓበየ ይኸይድ ኣሎ ካልእ ተወለድቲ ኣምሓራ ዝኾኑ መራሕቲ ወታደራት መራሕቲ ሓለፍቲ ናይ ብልፅግና ዘለው ነቲ ኩነታት እናገደፉ ናብ ፋኖ ይሕወሱ ስለ ዘለው ተመክሮ ይውስኸሎም ኣሎ ኣፅዋር ይውስኸሎም ኣሎ ንኣቢ ድማ መመሊሱ ነቲ ሰራዊት ናቱ ተስፋ ዘይብሉ ከም ዝኾኑ ይገብረሎ ስለዚ ኣብ ከምዚ ኩነታት ዘሎ ናብ ኤርትራ ገፁ ክገብሮ ዝኽእል ኩነታት ነፍሱ ዝኻለ ፍርሂ ስለ ዝፈጥረሉ ዘሎ ዝኾነ ይኹን ስጉምቲ ክገብር ኣይክእልን እዩ ዳትስ ዋይ ኣብዛ ናይ መወዳእታ ዘረባ ናቱ ብዛዕባ ኤርትራ ጠቕላላ ዘረባ መልሓሱ ልኩት ክትብል ዝመረፀ እቲ ዝገብሮ ዘሎ ተሃዲድን ፈቐራን ኪኖቲ ኣብ ነቲ ሰብ ፕሮፓጋንዳዊ ሃልኪ ኪኑ ዝሓልፍ ኩነታት ከም ዘይኮነ እዩ ዝንገር ዘሎ እዚ ነፍሱ ዝኻለ ኩነታት ንፁር እናኾነ እዩ ዝመፅእ ዘሎ ካልእ ብጉዳይ ናይ ኣብዪ ኣሕመድ ብጉዳይ ናይ ጌታቸው ረዳ ድማ ስቲል እቲ ኩነታት ካብ ግዜ ናብ ግዜ ዓብዪ ኣዛራቢ እናኾነ እዩ ዝመፅእ ዘሎ ብልፅግና ድማ ንዑ ንምክልኻል ኢሎም እዮም መፂኦም ዘለው እስኪ ኣብዚኣ ንስማዓያ ሓንቲ ኣዛራቢት ኣርእሲ ኮይና ዘላ Tigrayans, you know this, see you as a traitor. Thousands of people in Tigray went to the battlefield and they died. They were killed in war based on your call to arms. You urged young Tigrayans to, quote, rise and deploy to battle in tens of thousands. What do you say to the people of Tigray today who were victims of the war and who now think you betrayed them by joining the architect of their suffering, Abiy Ahmed? እጅ እንታይ ዝብሎ ዘሎ ንስኻ በብዛሓት ተጋሩ ከም ከዳዓይኻ ትቁፀር ኢልዎ ቃል ብቓሉ
ተጋሩ ብዙሓት ተጋሩ ከም ከዳዓዮም ዝርዩ ካብ ምክንያቱ ንህዝቢ ትግራይ ብፍላይ ነቲ መንእሰይ ትግራይ ንስኻን ከማኻን ብፍላይ ንስኻ ምክንያቱ ወሃቢ ቃል ናይቲ ቃልቲ ናይ ትግራይ እውን ስለዝነበርካ ብንስኻ ዝገበርካዮ ፃውዒት ኣሽሓት ናብ ጎቦታት ከይዶም ናብ በረኻታት ከይዶም ሂወቶም ከሲሮም ሰንኪሎም ተጎዲዮም ኣደዳ ናይ ብዙሕ ስቃይ ኮይኖም ንስኻ ግን ንኩላቶም ጉሒፍካዮም ኣብ 4 ኪሎ ኣቲኻ ሂወትካ እንጆይ ትገብር ኣለኻ ነቲ ከምኡ ዝገበረ ሓይሊ ድማ ዝኾነ ይኹን ገበን ፈፂሙ ክትብሎ ይከኣልካን ስለዚ ሙሉእ ሽፋን ክትገብረሉ ፈቲንካ ነዞም ሰባት እዚኣቶም እንታይ ትብሎም ይልዎ ኣሎ እዛ መልሲ ዝባ ዘሎ እትሱ ዝቦ ዘሎ ዘረባ ንተጋሩ ጥራይ ኣይኮነና ቀጥዑ ዘሎ ካድረታት ናይ ኣቢ እውን ኣመናዮም ተቆጢዖም ዘሎ That Tigrayans have to come out en masse to defend themselves was the right thing to do. That I had to call on them to rise up to defend themselves was the right thing to do. But that as member of the leadership, we have failed them miserably. That I will carry to my grave is I'm part of the blame. And the reason why So እንታይም ዝብሉ ዘለዎ ብሓፈሻ ኣብዚ ክትሪእዎ ከለኹም ካልይቲ ከባድ ሕቶ እውን ተሓቲቱ ነይሩ ሕጂ መመሊሱ ኣዛራባ ርሱ ኮይኑ ዘሎ ማለት እዩ ሕጂ ኣብዚ እንታይ ዝብል ዘሎ እቲ ህዝቢ ትግራይ መንእሰይ ትግራይ ሓፊሉ ናብቲ ቃልሲ ክሳተፍ ምኻሉ ትክክለኛ እዩ ነይሩ ስለዚ እቲ ፃውዒት ዝገበርናዮ ወይ እውን ዝገበርኮ እቲ ህዝቢ ድማ ዝሰዓቦ ትክክል እዩ ነይሩ እንተኾነ ንሕናቶም መራሕቲ ዝገበርናያ ጌጋ ኳልኩሌሽንን እኹን ዘይምድላዋት ብዘይ ምግባርናን ሓተቲና እዚ ድማ ክሳብ መቃብረ ሒዘ ክኸይድ እንታይ ክገብረሎም ንዓም እቲ ኩናት ከተጠው ከተብሎ ትኽእል ነርካ ኩናት ኣይድልየካን እዩ ካልእ መንገዲ ካልእ መዋፅኦ እውን እኮ ክርከብ ይኽእል ነይሩ ብዝኾነ እቲ ቀንዲ ዕላማ ሕመረት ናይዚ ኩሉ ዝግበር ዝነበረ ብፍላይ ንጌታቸው ረዳ ድማ መመሊሱ ከም ዝከዓብ ዝገብሮ ዘሎ ሓንቲ ነገር ክውስኸልኩም እየ ቢካዝ at the end of the day እቲ ኣብ ልዕሊ ጌታቸው ዘሎ ካብ ዜሮ ዝተበገሰ ኣይኮነን ሓንቲ ፅቡቅ ጌራ ትፈልጦ ዝበለቶ ድማ ክንሰምዕ ጌርና ክንሰግር ኢና ምክንያቱ እቶም ንዑ ዝከላኸሉ ዘለው እንታይ ይብሉ ኣለዎ እስከዚያ ቅድም እዚያስሙ እንመለከተው የጥያቄዎቹን ፍሬሚንግ ሳያቸው እኔ በጣም አንተ እንዳልከው ስትራቴጂክ እና እኔም የታዘብኩበት ሶሻል ሚዲያውንም ቃኘት ስል ያየሁት ነገር ምንድነው እኔ ፐርሰናሊ ኢንተርቪው ሞር ታርጌት ያደረገው ከአቶ ጌታቸው ይልቅ ጠቅላይ ሚኒስትሩ ላይ ነው የአቶ ጌታቸውን ፖለቲካል ካፒታል ዲስትሮይ ከማድረግ ባሻገር ጠቅላይ ሚኒስትር አብይ አህመድን ሚስ ካራክተራይዝ ማድረግ ላይ ያተኮረ ኢንተርቪው ሆኖ አግኝቻለሁ እውነት ለመናገር እና በዛ ረገድ ደግሞ ጽቡቅ ጌርኩም ጽቡቅ ገምጋሚ እዚ ታይም ዝብል ዘለው እቲ ኢንተርቪው በሐቂ ጽቡቅ ጌሩ ዝተሐንደሰ ከም ዝነበረን ዕላማ ድማ ወላ እኳ ንጌታቸው ዘሎ ፖለቲካል ካፒታል ንምቕታል ንጌታቸው ድማ ንምውራድ እንተኾነ ቀንዲ ዕላማ ናይቲ ኢንተርቪው ግን ንዓቢ ካራክተር ናይ ዓቢ ሽም ናይ ዓቢ ብቅዓት ናይ ዓቢ መርሕነት ክእለት ኩሉ ነገር ንሱ ይታሪሙ ኣነ ከኣካባና ባናተይ ጌታቸው ረዳ ኩሉ ዓይነት ውርደት ዝተዋረደ ፖለቲከኛ እዩ ዝተረፈ የብሉን ኣብዚ መድረክ መፅኡ ድማ ጌታቸው ጥራይ ኮነ ተዋሪዱ ናይ ትግራይ ጉዳይ ብዓብዩቲ ጀኖሳይድ ዝበሃል ከም ዝሞተ ገይሩ ልዕሊ ኩሉ ግን እቶም አልጀዚራ ዝገበርዎ ስራሕ ዝበለፀ አብይ አሕመድ ክንድምንታይ ፌይለር ምዃኑ ክንድምንታይ ውድቀት ምዃኑ ዝተገለጸሉ እዩ ስለዚ ተረዲቦም ኣሎ አብይ አሕመድ ታርጌት ከም ዝኾነን መርሕነት ናቱን ካራክተር ናቱን ኩሉ ኩነታት ናቱን ከም ሕሱም ከም ዝተሃረመን ኣብ ልዕሊ አብይ አሕመድ ነዛ ኤፒሶድ እዚኣ ተኸታተለ ኣብ ልዕሊ አብይ አሕመድ ጠቕላላ ሕማቅ ዝኾነ ስእሊ ክልዎም ከም ዝኽእል እቲ ካልኩሌሽን ግን ኣወል ብዝበለ መንገዲ ንውሰዶ ኣወል ብኸመይ ኤርትራ ብኸመይ ሪያክት ገይሮም እስከስምዑ قال محتت تحمرت حنتيا قدم حجي اب اوان اب تግራይ اب ዝተገብረው ንዶክተር አብይ ከም ጆኖሳይደር ወይ ድማ ኣብ ልዕሊ ትግራይ ምጽናት ህዝብ ዝፈጸመ መራሕቲ ተኸሶ ነርካ ሕጅም ዝእዋን ዝኸ እዚ መትከልካ ቦቱ ኡሎዶ ዶክተር አብይ ኣብ ልዕሊ ህዝብ ትግራይ ጆኖሳይድ ፈጺሙ ዶ ትብል ያታ ሕቶና አልጀዚራ ወጋዜጠኛ ወድቃቸው ነዚያ እወ ወይ አይፋል ይልኹም ለሰላ አይደለም ጋዜጠኛ እንተደጋገመሉ ኣብ ትደራጅ ዝነበሩ ሰባት እንተሰሐዎ ቦድካቸው ዕጥጥ ከይበሎ ነዛሕቶ እወ ወይ አይፋል ብምባል ክምልስ አይደለም እቲ ዝገርም ኣብዚ ከተስተውዕልዎ ዝደለይኹም ነገር ኣሎ ኣብ ገጽ ጌታቸው ረዳ ምንም ስምባደን ሕርቃንን ይረአ የለን እዛ ሕቶ ወይ ከማዛ መሰለ ሕቶታት ክመጾኹም ዝኽእል ጽቡቕ ገይሩ ፈሊጡ ከም ዝኣተወ ዘርኤካ ሓደ ምልክት ኣብ ገጹ ዝነበረ ዘይምርባሽ ኩነታት እዩ ብነፍሱ ጌታቸው ሩጉኡ ኸይንብል ቅድሚ ሕጂ ኣብ ዝገብሮ ዝነበረ ቃለ መሕት
محتتات كم زقلون فلطينا أيكونن دخم زعينة أب تاريخنا يقول قطرة زي كونه أب تاريخنا يتقادل الله خزبله حزب تجراون جزيف بوتاز الله قداي أبز تكمن زي تكمن قداتون سمعت خقوات أثر زي كلن نصبح كي حسبه أب أفوز موت أملس بحركان زدر بسب مخانو كلاتنا نفلطي أبزغ على محتت جن كومي نبرن سلازي نخوارد تلاقيه نخوارد فقادنيان قربن كوينيو نبتستو دي خيدو استوعلو جدا جواب زغ على محتت فتسومي تواريدو كبرو بايتا إزبيتو سبكي بوي نقول دايت تفتسي مودي تفتسمن بزي قدس جنوسايد زبل كسي اللي تقارو دما أبتحتي قد قوادي تيو سلمن تايقن اتاملسي كالالي تلقو ود بشاشا سلزغونيو استوعلو اب تاريخ اثيوبيا نود بشاشا بخبت تقالات كاب زوارو دو سبات بقدامنت زسرع جيتاچو رداي نيرو جيتاچو كل تحدث نخالق سب كصرفلو زخل قالات تتقيمو نود بشاشا صريفوي ابي ما سبستانس ነው የሚመራበት ዘይቤ ማደናገስ عرفن نجيتاچو ردا ابي اثيوبيا سلطان هيبون تلنا دما حجون تملس قلاليا بقربا ابلعل جيتاچو ردا حني نخفدي جيتاچو نز ነገር አይርዶን ይልካመچም ከሐሰባይ ካልኒ አይኮነን ዶ አምሪህነት ህወሓት ነርካ ዝኾነን አይ ፖለቲካ ይኹን አይ ቀለም ፍልጣት ዘይብሉ ሰብ ከማን እዚያ አጥፎይ ትخلنيا نصلايخا كتقتلون تدليخا بزياده اغربو زبل بيل كم زلو زي فلت دارغا يلن بروسبيريتي بارت زودبا مخنا بصحنا يلنا مغنياتو جيتاچو ابز اوانزي كم تقدم اب تግራይ ابز نبرلو عبي سلطان ايكونن زلو سلاز بعلو وسينون مريصون قال محتت ككايد ايكلنيو زياده حنت سيجمنتنا اول سعيد ايرترا بخميم ببوخم زلو تركناتات يا مغنياتو بتا حنتي انا بزح قد حجي دي تزارب كلها نيجيتاچو رداغن بفولو يزهر متو زيايا Also know that we cannot repeat what the TPLF leadership might Tigrayan public. President, your new allies were responsible for more deportations, for more killings, for more massacres. You know that your new allies in Western Tigray, who are still administering that area, have been accused of ethnic cleansing on a massive scale. You know that they are still responsible for brutalizing that population, including, keeping women in sexual slavery. So I want to know what it is that you, with this miraculous power that you're now going to wield. زيات ريواد اللهم سارة قالت بهالحنتي PhD يعني تجارو نيكو بوليتيكا إثيوبيا كم كبديدات فلتو أبزبن هو حد مع عب سلطان كم زنبرة نبيل سجنا كادرتات بتتجاجامي زي بشما بزو إكسبوز قبروا زلويهم بتزجرم حتى زل حتى حدا كابتي زبالة حتى زبالة زبل زلوه حق الناس اللي زلوه يجبت سل زلوه سل دفلت أيكون كنت هيدا إذا حجت حتى زل عم عرفت براي زقاتم زلوه بلتسجنا ተቆጻጽሩ አብዘሎ ቦታ ብልጽግና ከም ድሌቱ ዝገብሮ አብዘሎ የታቸው ረዳ ድማ ምስ ብልጽግና ኮይኑ አብዝን ቀሳቀሰሉ ዘሎ ሰፊ ዝኾነ ምስናት ናይ ዓለት ኤትኒክ ክለንሲንግ የጋጥምኩም ዘሎን ዓመጽ የጋጥምኩም ዘሎን ያትነግሮ ዘላ ስለዚ ኣብ ትሕቲ መርሕነት ብልጽግና ኩናት ውዕል ፕሪቶሪያ ካብ ዝፍጸም ንድሓር ጥራይ ዘጋጥም ዘሎ ኩነታት ኣብ ምዕራብ ትግራይ ዘጋጥም ዘሎ እዩ እንታይ ጌርካ ንስኻ ኣብዚ ትብለላ ወላ ሓንቲ ክገብራይ ካለ ልዕሊ ኩሉ ድማ ምስቲ ደመቀ ዘውዱ ዝበሃል ዘሎ ببزح جبنات بتجارب زخصة سب مسوق كل تسلسل إذا كم استرعين سخوني يخون لو كم زي كارن سلزي نتي أقعد يمز بهذا زلوا كنتات وننتقونه قدامنا كحتى تولز خل سب نسمو خانو ونياتو عبتو قدايتي الله ترى ده كنت سخوني يخون لو تخجبر كم زي كعلي يزن الجرزلو سلزي أبي كنتات كبد بلا مخانين عن رزالنا كعلي لن كان حنت زربا أبزم بزح دارسيون ببزح تزرب زلا كنتات كنرينا زياس كسم عليه مغنياتو بزح كزيهم تزاربوا لا زلو سمجن زلو أبوتات حجزنا قرن أباك سمجن بيدكريستيان ولا حدث الزموت اللي كبر مزقان يقولوا زولو تورنت كحلف كله أمولو تقرأي تورنت كبيت تورنت نيرو كبير وكن نيرو أباك سمجن استعاون راسو TPLF ነው የሻዕቢያ ሰራዊት በዚያ ሳልፍ ተኩስ ከፈተ أباقسم زجات أمي هلكيت نزبحال زرباي زرب زلو بزع زرباي زلو نعود ملكات مذكرون تغير نيرو زي فيلد مارشال وننتقونه نير تراويان أبتكو دايتي كم زكلا خلام تيوب زعباير تراويان كزارب زمرت عليو سراويت ناي شعبيا قبر ملس جيريو
ብሓፈሻ ግን ንዑ ህወሓት እዮም ኣበጊሶሞ መጥቃዕቲ ስለ ዝገበረዩ ብምባል ንኤርትራ ኣብቲ ኩነታት ኢምፕሊኬት ንምግባር ከም ሓላየ ምሲሉ ዘውፅዎ ነገር እዩ ነይሩ እዚ ከዓ ድራማ ንነዊሕ እዋን ዝተሰርሓሉ እዩ እንተኾነ ኣብ ሓደ ካብቶም ኣቕሽሽቲ ኣብ ኣክሱም ሕጂ ዘዝርዎ ዘለዉ እዩ ኣጋጢሙ ዳያጋጠመን ስምዕዎ ነይሩ ኣብ ኣክሱም ፅዮን ዝተዓወቱ ሓደ መእመን እንኳን ዝሞተ የለን ክብሪ ምስጋና ኣምላኽና ይኹን ነው ገዲያቶም ፖለቲከኛታት ግን ታቦተ ፅዮን ተወሲዳ ታቦተ ፅዮን ክወስድዋ ፈቲኖም ኢሎም ብዙሕ ወረታት ዘናፈሱ ነይሩ እዮም ንኣክሱም ፅዮን ዝኣጥሙ ባህታዊ ገይሮ መስቀል ካብ ቃሎም ከም ዝሰማዕናዮ ንታቦተ ፅዮን ወደ ሓደ ዝተንከፋ የለን ሓይሊ ኣለዋ እኮ የሕሊፋ እንቁድ ማርያም ፅዮን ኣይትህብኒ እኮ ስለዚ እቲ ዘይኮነ ወረ ተውሪ ዘለኹም ሰባት ካብ ዘይኮነ ወረ ሙራይ ንተዓቀብ ንገርሞ ኣክሱም ፅዮን ብዛዕባ እዛ ጉዳይ እዚኣ ኣወል ስዒድ እውን ሓንቲ ኣርእሲ ኣምፂኡ ነይሩ ስለምንታይ ከም ትምረፅ ዘላ رايد زبل قال نابا هاجري نخلقب ببعل صادقان استجبره شرح نيرو ولا بتجزي وق كم زبل شرح صباح نقو تجري إثيوبياويت سلزغونت ناب جزا هاجرنا ناي جينوسايد كسب كندز مسرت ناب إيرتران أم حران نتبقوا زبل شرح إذا جينوسايد زبل قال قدم وق استند فمخانو أبكربا جزي شبت بمقربي خجمرو دهريو جن كم رحت مسارع كسب جنرالات كم مرفق كسب مدفع كاب تأرس كاب انبا كاب كاليت نخاليت فتسوم فتسامتات بالسندو إيرتراويان سبا سلطان سندات أكيبة أبي أحمد علي أب جزي وق أبل الهزب تقرايز فتسامو قبنات كالي عزز سراويت أبي أحمد موت فريدومو عزز سراويت إيرترا زد حنو هزب تقراي كي ترفه بسئلن دمس انستسني مسكرنت كدالي مغنياتو أنا نهاجري كسابتانا يموداتا نتابدمي كالة سلائي إلى أبزاعة خو مبزعة نمزعة ولدو سترف كسون بجبتن مرتعون كمقوت أكال محلاي سلزخونه Yes, exactly. مهنياتو زا قداي زيا أبزيا أون كزرب سمعيا سلزنا بركيانه الأول خاتحسب كحصالو تزعبي مالت زيادة زبدله انت حدا يخحس مالتي تحسات هاي عينتي بمتاي زقلت بإيكونومي خقلت يخيل بإيكونومي متأثر مالتي التفلادي قطباون محبراون متأثرات خقلت يخيل قرشي مخحس ويناقفا مخحس مالتي يكونن كحسا مالتي ستورس نورتات تعليم ستوسودو قلم راوتي إرفال وصدهم خاب تقراي لمنا خاب تقراي أبزي نريو دلنا انتايو اتي زربا بزعباك سانديوم دزارب زلو أنا بزا نفسي اتي زبلو زلو إيرترا كمز وصدو تلوم زرقاقز شبت اندحرار له خينو إيرترا كينات يقاتيمو أب كينات بزح نقر كقاتيمو خليو تساقام يلا كدميو قن انتايو إيرترا ناي كندي عمتات حتى اللوا لساتهم سلامتي حتى قد مجو نقير يعني تقارو سلامتي نكحساي زاربو قال لا يبلني يعني حتى مسلمي نمسلم يتقامم نيقا نحنا تراينا ناتنا حتوتات كنوادد دلنا كندي عمتات لنا من يتحتتلو إيرترا كيس باي كيس أبيت فرد خطقرب على نزو كيس غريبة إيرترا دما بصبغ دوكمنت زخونه كيس سلازلنا نتقول دايتي شعو من يزقحس من يكحسن يره مبر زخونه سبت تبايسو انوات كقاطم خديو كتعرقت دلي خادمه نتزقاطم كنتات بجبتي بسمعت ديكونه بجبتي ترقاقيسو بكيلاتا تماميو أبيت فرد غريبو إيرترا زبديلا تقارو زبديلون إثيوبيا زبديلا أب كل مدرخات مالتيو مغنياتو تاريخ مالي كنا تجميرو أب إسرع كنا تجميرو نعمتاتي زغطر سلازي نسو ترايو من يبديلو زيادة زبدله كخحز دما تساقم يبلون مغنياتو كتسأل نزل والسلام تتحيز لزحتت قلوت الناس لزحتت كل نقرات أقاماتك حبيبك ويا حبيبك زي كنا بغاتا ترداديكا زدلنا مكحاس غير كخدكتل صقا ما يكونن جوز حسابات يري يعني زوم تقارو كل جزء كم يوم زحتو كحتو مسلمي نحنا قد ناتنا كيس دما كن حطت على بحلاي نعطيريتو نزيات مسب زعباز قدايزي ابزد منتاي زبن نبر كم زلنا ناخذ فلتو دما اسك نزيا حدا نغير كريكم يا because there is so many things going on around the world زت ري والله هم يخم توصل ያለው ይከፈት TikTok Creator of the Year for the G Power TikTok Creative Awards of 2025. ኣብ ኢትዮጵያ ኣብዚ ዋን እዚ ጉዳይ ናይ ቲክቶክ ዝበሃል ብዙሕ ክስማዕ ንርኢ ኣለና
نقرا من قدكم كسحق وسك بزيا خنجمر مجمريا عندنا قيشي በጣም ነው የምታምሪው አለባበስሽ በጣም ነው የሚያምረው የልብስሽ ኮስት ብትነግሪኝ የልብሴ ኮስት ኢን ሚሊየንስ ነው ያው ሁሌ ግልጽ ነው ነገር 3 ሚሊዮን ብር በጣም ነው የሚያምረው በጣም የሆነ ለየት ብለሻል ከሩቅ ነው ያየሁሽ እንደኔ ልብስ የለም ሳይ ራሱ እዝክ ዳናሲ 3 ሚሊዮን ብር ያ ዋጉ ትብላላ تخدينات زي اللي دي انت يا تخدينات الله 3 مليون برك بتسكيل ارغري مني زلو انت تزارب تا غازيتنيا خ اكتادنا خسك تصبق بعد اتم سبات زين اي لومي فاشنز انت يا انس منالات اريكا تقولون تقوليهم يقبلها اذا سبزي تخدينات زلاسي من قدس ان حكا كدان بقى تشجير كاسي بقى عنعنعي قليل كيز دربي زبل كالان يمثل كندي واغو 3 مليون بر اي ثينك بتدلو شرفي I don't know maybe $10 دي ولا ليون كون غلي anyway حركه بتدس عادني قد نملسحن whatever ناتا ገንዘብي ناتا هيوتيو بزح زقدسونا يكون اندليت هتكون تخليا ابزناي تيك توك اووردز كبحال بزح ነገር كزربن كجبرن رينا لنا انا قبراتي ريتو امنتايز مدام نمتا بصيح مسيلكم مجمريا تيك توك نا تشاينا كامبانيو እቲ ቲክቶክ ድማ ንኢትዮጵያ ኮንትሮል ገይርዋሎ ስለምንታይ ተራ ቲክቶከር ወይ ውን ኣብ ቲክቶክ ዘሎ ሰብ ከምዚ ዓይነት ክብሪ ክወሃቦ ተደሊ ወይ ውን ክኢሉ ንዝብል ኣነ ሓቂ ንኽነግረኩም ካብ ዜሮ ዝመፀ ከም ዘይኮነ ስለምንታይ ቅድሚ ሕጂ ብሙዚቃ ዝተዓወቱ ብቴሌቪዥን ብፊልም ዝተዓወቱ ብደርፊ ዝተዓወቱ ሰባት ክሽለሙ ንርኢ ነርና ኣብ ኢትዮጵያ ይኹን ኣብ ካልእ ዓለም ማለት እዩ ናይ ቲክቶክ ካብ ካልእ ፍልይ ዘብሎ እንታይ እንድሕር ኢልካ ኩሉ ሰብ ተወዳዲሩ ክዕወተሉ ዝኽእል ባይታ ስለዘሎ እንታይ ክብለኩም ኢለ ናይዚ ሰብ እዚ ናይዚ ኣዶናይ ዝበሃል ዘሎ መጀመርያ ከም ካልኦት ሰባት ኮንግራቹሌሽን ክብሎ ይደሊ but what is special about ናይ ቲክቶክ ውድድር ኣነ ካብ ዝርዳእኒ ማለት እዩ ሰባት ብዝያዳ ክብሪ ዝብዎ ዘለዉ ድማ ኣብ ቲክቶክ ንስኻ ቲክቶከር ክትከውን ተደሊኻ እንታይ ዘድልየካ ቴሌፎንን ናትካ ውሳንን ጥራይ ዘድልየካ ኣብ ዩቱብ ናይ ሚድያ ኮንተንት ክሬተር ክትከውን ተደሊኻ እንታይ ዘድልየካ مانجر يدليكا ناي بروديوسر يدليكا جنفريتا يدليكا ناي كامباني لايسنس يدليكا جيميل كفيتكا يوتيوب حيسكا لغا اب تيك توك دما اكونت خفيتكا خنجمر تخل بخالا زر 4 مانم سب يوتيوبر كون يخل تيك توكر كون يخل اتوم زعوتو بالحس اللي زلوهم ترايو فتوصلوا اللهم انكم ناس ميديا ازازو زوم يوتيوبرات وكو سناتيم زاري قالنا بالكم تدخموا ويل تيك توكرات دما سناتيمون يبلون تيك توك زبال ገንዘቡን يبلون اب يوتيوب كو ገንዘብ አለው يوتيوب تنعقو ስለዚ ትፈልጡ ወይ ዝብላነ يوتيوب አገዳስ ፕላትፎርም بعين ቁጠባ ክትሩ ይኸለኻውን ዓቢ ቁጠባ ዘለዎ እዩ ባል ቲክ ቶክ ኢልካ ኢንስታግራም ገለ ኣታዊታት ብዙሕ ይብሉን ግን ኣታዊታት ድማ ካብ ፕላትፎርም ጥራይ ኮንካንት ረኽቦ ኢንዳይሬክት ሉን ትረኽቦ ኢኻ እዚ ናይ ዝወዲ ፅምብል ሓደ ነገር ፕሩፍ ክገብረልኩም ክኢሉ ከውን ተስፋ ገብር እንታይ ማለት እዩ ድማ ሚድያ ኣይተንዓቕዎ نميديا يتنعقو تا تيك توك راديو ما بيبصحو نو ماي فريند لسه بزي زخفتلو زلو بتفهم ناتو بزح عدلاتي زخفتلو زلو سلامتاي اتنشن مالت كابيتال يو اتنشن غالبا ناي سبات كسحب زخل سب كل غزي بخمي منقد اتاويتات كبر قليل ينعو سلازي ازي سبزي كوم وين كالوت يس عطويا سبات نقدميت كمصونا كنصعر كنكلالنا حماقه سبات نقدميت يمصو انتلو دما نايمن فولتيو نايتي سبت فولتي كونن نايتي حماق زارب زلو فولتي كون وي غدلت ايكونن من يكحتتلو زغبا حماقات سبات يمصو انتلو زياس كسمعوا صبوتي كابير ترادوس ازربا حميتي ناي محبراو ميديا تسريحهم يوم حزبهم انت تصريفهم انت حاسيهم انت حاميهم طرايم فيوز رخبو اذا فيو كما إلى أنا زم حماقات سبات توهب زلايلو زحسب كساب حجي الله الجوريزم يبلون الصوم تسلم كتصرف الجوريزم فيو يهبو سعدا كتصرف شانولو عصوه اتي خبر بحلي يبرز اتغا خبر بحلي يطري هاي يا افريقيا عدي نانا زياون استغاننت يا مالت صعدا وني يصرف كم حسوم تسلم يصرف صعدا يصرف بحفشا ግን نصرفي بزح attention ويون لوط كيمصخل يو نابنت اذا زربازيا ابي تريوا مسيلكم ناي افريقاوያን ቻነላት ረዩ ጸለምት አፍሪካውያን ማለት እዩ መብዛሕት ግዜ ኮሜዲ ዝገብሩ እንታይ እስከ መግቡ ክበልዑ
stupid ዝኾነ ነገር ክገብሩ እሱ እቲ ቫይራል ዝኸይድ stupidity ጥራይ ቫይራል ይኸይድ እዚ ሕጂ ደይ መደይ ተባሂሉ ኢንጂነር ዝኾነ እዩ ኣብ ቻይና ግን ቲክቶክ ንመን እዩ ንቕድሚት ደምፅኡ ኢሎምካ ብልሒ ንፉዓት መንፍዓት ፃዕሪ ፍሉይ ነገር ክሰርሕ ተኽኢልካ ጥራይ ንቕድሚት ደምፅካ ስለዚ ኣብ ቲክቶክ ኣብ ቻይና እቲ ኣልጎሪዝም ብኸመይ ዝሰርሕ ቫይራል ዝኸይድ ትሕዝቶ ውፅኢት ዘለዎ ወይ ቁም ነገር ዘለዎ ወይ እውን ሰባት ከምኡ ንክሰርሑ ዝግድዶም እዩ ኣብ ኣፍሪካ ኻ ስቱፒድ ነገራት ተጌርካ ጥራይኻ ቫይራል ትወፅእ ብዙሕ ግዜ ክረአ ከሎ ማለት እዩ ስለዚ እዚ ኣብ ሓቅነት ኣለዎ ግን ፅቡቅ ነገር ከይትሰርሕካ ዝኽልክለካ ነገር የለን ዝያዳ ግን መን እዩ ትቆም ዝገብር ዘሎ እንድሕር ኢልና ንሕና እውን ተሓተቲ ኢና ዝፀርፉ ሰባት ድሕሪ ኣሽሓት ቪውስ ከም ዝረኽቡ ንገብሮም እንተለና ንዑ ሼር ንገብር ተኾይና ንዑ ነመሓላልፍ ተኾይና ተሓተቲ ኢና እናበለ ይዛረብ ዘሎ እዚ ነዚ ኣብ ቲክቶክ ዘሎ ስለምንታይ ተዓዊቱ ስለምንታይ እዮም ከምኡ ዝኾኑ ዘሎ ኢልና ብዙሕ ምኒን እንተዘይበልና ተመራፂ እዩ ምናልባት ንዓይ ደስ ዝበለትኒ ወይ እውን ሰብ ክሓስበላ ዝደለኽዋ እንተላ ግን እዚኣ I have a news to tell you. So, we have organized an event organizer called Afro Hub. And this Afro Hub, what is Afro Hub? First of all, my name is Adonai and I'm from Ethiopia. I am in TikTok, Ethiopia. And we have a lot of content creators and creatives that are ready to compete at TikTok Award. And what the goal now is to arrange a TikTok Award, an African TikTok Award. And what is Afro Hub's goal? I think Afro Hub's goal is to كم تريود اللهم زي نحد أفرو حاب دي جلزبل بلاتفورم مناتهم أمباسادور كوينو نيتوبيا زي تيك توك وددر ويو تيك توك أورد بيتوبيا درجة درجة يكونس بأفريقيا درجة كنغوبروي نايم زبل زلو what is the plan the plan انتايو زي إثيوبيا أبي أحمد كل investment ناتو كوريدور لمعات قال انتايو نتوريزم توريزم سلازخونه دما زي أورد ويو زي كرياتيفس قال ملازم بحال نتوم ناي أفريقيا كيلاتات نزود الدرزي ንኽሳተፉ ወይ እውን ናብኡ ገለ ክገብሩን ኢትዮጵያ ክመፅኦም ማለት እዩ ኣብ ኢትዮጵያ ድማ ቱሪዝም ንምዕባይ ማለት እዩ ስለዚ እቲ ሚድያ ኣብዪ ኣሕመድ ንባዕሉ ናይ ሸው ሰብ ስለዝኾነ ሂ አንደርስታንድስ ሸው እቲ ሰብ ድማ ድሮ ኣብቲ ናይቲ ብራንድ ናይቲ ሃገር ንምዕባይ ይጥቀሙሉ ከም ዘለዉ ንርኢ ኣለና ስለዚ ሚድያ ኣናይስካ ዘይምርኣይ ንሚድያ ዘይምንዓቕ ኣብዚ ናትና ኣነ ክርኢ ከለኹ ብዙ ግዜ ንሚድያ ነቶም ኣብ ሚድያ ዝነጥፉ ናይ ምንዓቕ ባህሪ ይርየ እዞም ቲክቶከራት እዞም ዩቱበራት ገለ ኢልካ ናይ ምቁ ንፃብ ነገራት ትርኢኻ ግን ክትንዕቆም ትኽእል ኢኻ ክትፀርፎም ትኽእል ኢኻ ከተዳኽሞም ትኽእል ኢኻ ግን ክትጥቀመሎም ከከኣል ክንጥቀመሎም ንኽኣል ሚድያ ናትና ዋላ እውን እቲ መንግስቲ ኤርትራ ብዓቕሙ ከምዚ ነገራት ዋላ ካብኡታት ተደየለ እቲ መንግስቲ ከምዚ ዓይነት ነቲ ሚድያ ብፍላይ ነዚ ናይ ቲክቶከራትን ገለመለን ብዙሕ ንጥቀመሉ ኮይና ይስማዓንን ያነ ኣብ ዩቱብ እኳ ዳርጋ እቲ ዩቱብ ነብሱ ዝኻለ ኣታዊታት ስለ ዘለዎ ሽልማት ገለ ዩቱብ ከም ካምፓኒ ካብ ቲክቶክ ኣፀቢቑ እዩ ዝዓቢ ግን ከምዚ ቲክቶክ ኣዎርድስ ገለ ኣይገብርኒ ዋይ ዩቱብ ኢዝ አ ቢዝነስ ኣብ ዩቱብ ንስኻ መፂኻ ድሕሪ ነፊዕካ ዝኣክል ኣታዊ ስለ ዘለካ ዩቱብ ብፍሉይ ተሽሞ ይገብር ኣብ ካልእ ዓለም ኣበሃል ኢንድያ ኣሜሪካ ገለመለ ናይ ቲክቶክ ናይ ዩቱብ ገለመለ ኣሎ እዩ ግን ኣብ ኣፍሪካ ስቲል ብዙሕ ኣይተገደሱሉን ኣለዉ ብሓፈሻ እቲ ቲክቶክ ዝገብሮ ዘሎ ግን ኣስተውዒልካ ነቲ ሚድያ ላንድስኬፕ ናትካ ክትጥቀመሉ ክትክእል ኣለካ ከም ሕብረተሰብ ስለዚ ሞቢላይዜሽን ጥርናፈ ነቲ ሚድያ ድማ ናብቲ ንስኻ ትደልዮ መንገዲ ንክኸይድ ብገንዘብ ወይ ከዓ ብፖሊስ ኮይንካ ደይኮነስ ፅልዋ ብምግባር ነቶም ሰባት ነቶም ፀለውቲ ረኺብካ ዘድሊ ስልጠና ዘድሊ ምትብባዕ ዘድሊ ካልእ ሞራላዊ ካልእ ነገራት ነቲ ሕብረተሰብ ናብ ፅቡቅ ንክመርሕዎ ናብ ፅቡቅ ገፆም ንክወስድዎ ዘድሊ ነገራት ምግባር ሓጋዝ እዩ እዚኣቶም እውን ከምኡ ክገብሩ እዮም ዝፍትኑ ዘለው ነቶም ነንፍዓቶም ኣንፂኻ ድማ ናብ ፅቡቅ መዓላ ከም ዝውዕሉ እንተጌርካዮም ድማ እቶም ትሕትዮም ዘለው እውን ናብኡ ገፆም ክኸዱ ይኽእሉ ስለዚ ኣይ ቲንክ እቲ ኩነታት ምርዳእ ዘድልዮ ይመስለኒ ግን ኣብ በዓል ኢትዮጵያ ኣብ ሃገረ ቲክቶክ ሃገረ ቲክቶክ ክንብላ ንኽእል ኢና ናብ ካልእ ናይ ቲክቶክ ኣዎርድ ሎድ የለን እውን ሰሚዐ ይፈልጥን እየ መወዳእታ ናይ ሎማ ርእሰይ ብዚ ናይ ሚድያ ዝካየድ ዘሎ ኩነታት ክንርኢ ኢና ኣነ እኳ ብዙሕ ይሳተፈሉን እየ ነይረ መኒዕዎት ነይሩ እንታይ ገለመለ ብዙሕ ሼር ክገብር ኣይረኹን ግን እዚ ሕጂ ግን ዳርጋ ክትሓልፎ ብዘይትኽእል ደረጃ ባዝ ወይ እውን ብዝሓለፍካዮ ስለ ዘፅመመና ገለ ኣድቦ ሂብና ክንዛረበሉ ስለ ዝደለኹ እየ ናይ ሎማ ርእሰብ ዝኽውድየ ፕሊስ ላይክ ግበሩ ሼር ግበሩ ሪቶኹምን ሓሳብኩምን ብሃናፂ መንገዲ ግደፍ እናበልኩ ምዛ ደርፊ እዚኣ ክገድፈኩም اخواتي وليش قدامك وناب حسي ايدا قامتك عاوز مريتي بحرام تبدك ناتي يا ناتي تبراق من الناس كفي لحواتي وليش قدامك